ነዘን ደቂ ኣስመራ ክስዕስዓ ፈቓደኛ ወላ ሓደ ይስእኑ ነይሮም ነይሮም። Nobody was willing ክስዕስዕ ምስ ኣሜሪካውያን። እዚ ናይ ታሪኽ ኣይኮነን። እዚ ኣነ ዘርከብኩሉ ብዕድመይ ፕራይድ ናይቲ ሕብረተሰብ፣ እቲ ክብሪ፣ እቲ ካልእ ካልእ ነገራት። ሎሚ ግን ንዓኹም ምንጋርኩም ኣየድልየኩምን። ኣብ ምንታይ ወሪድና ኣለና ማለት እዩ። ማንም ተራ ሓደ ራሻይዳ እንታይ ዓይነት ግህሰት ኣብ ህዝቢ ኤርትራ ገብር ኣሎ፣ ኣብቲ ብዙሕ ነገራት ኣሎ። ዘስካሕክሓኒ ክደግሞ ከማን የባህረኒ ማለት እዩ። ኢቭን ንሕና ከይና ለምና ነርና። What is this country? It is Sharia? እንታይ ኢኹም ተፈራርዎ እንዲኹም? We've been to Iraq, we've been to Somalia, we've been dancing with the Muslim. እንታይ እዩ? I keep telling them they are not even Muslims. Why are blaming Muslim country? We are Eritreans, we have culture. And they are not willing. If they are not willing, we are not going to force them. ክትግደን ኣይትኽእልን ኢኻ፣ ምሳኻ ክስዕስዕ ኣይክእልን እየ ማለት እዩ። ዳሕራይ ዘይርስዓኒ ሲ ናይ ኖርዌጅያን ነይሩ፣ ዳና ተባሂሉ፣ ካብቲ ናይ ማይተመናይ ገለ ንኣሽቱ ክለባት ሲ ናይ ኖርዌይ ኤምባሲ ነይሩ፣ ወዱ ምስታ ክለብ ፃወት ነይሩ። ሓብቱ ኸ ነይራ፣ ኖርዌጃዊት። እሳ ዘርዓ ምስኦም ትስዕስዕ ነይራ። Can you believe that? She's Norwegian. She's the only one who was willing to dance on the floor with the American soldiers ማለት እዩ። እቲ ክብሪ ትረኣዮ። ነዚ ኢሳያስ ተቓሊሱ። ሕጂ ብኻልእ ኣስፐክት ረኣይዎ። ብቁጠባ ድዩ፣ ብትምህርቲ ዓይኒ ድዩ፣ ብባህሊ ድዩ፣ ብእምነት ድዩ፣ ብብዙሕ ነገራት ረኣይዎ። ንምንታይ ፈሪስና ኣለና ማለት እዩ። ነዚ ንምዕቀብና ንሰርሕ ዘለና። ስለዚ እቲ ቅዋም ነዚ ነገራት እዚ ናይ ኣመንዳመንት ሩም የብሉን ኢልና ኣይኣምንን ከም ቅዋም ማለት እዩ። ብዙሕ ነገራት ክርኢ እዩ። ቅዋም ጥራሕ ግን ኣይኮነ ዝዕርዮ። እቲ ዓንቶ እንታይ ይብል ነይረ? እቲ ካልቸር እዩ ፈሪሱ ዘሎ። ሶሻላይዚንግ ፋክተር ዝበሃል እቲ ሎሚ እንድሕር ርኢና ብሴልፎን ኮይኑ ኣሎ። ቅድሚ ሴልፎን እንታይ ነይሩ? ቴሌቪዥን ነይሩ ማለት። ቅድሚ ቴሌቪዥን እንታይ ነይሩ? መጽሓፍ ነይሩ። ኣነ ተማሃራይ ዝነበርኩ ግዜ ብሪቲሽ ካውንስል ወይ ኣሜሪካን ላይብረሪ ከይድና ሪዘርቭ መጽሓፍ ሒዞም መኸዱ። ንትጽበያ ክትመጽእ እታ መጽሓፍ ገለ ማለት እዩ። It was like that. But now it's like we are bombarded with information ማለት እዩ። ሰሌክቲቪቲ፣ ኣነ ኢኻ ትመርጽ እውን ጠፋእካ ማለት እዩ። ስለዚ መምስ ግዜ ዝቀያየር ነገራት ኣሎ። ቅዋም ከኣ ሓደ ዲቫይን ከእሳ ኣይኮነ፣ ወይ ከኣ ዶግማ ኣይኮነ፣ ወይ ከኣ ከምዚ ቀኖኖ ኣይኮነ። ክቕየር ይኽእል እዩ። There is always, there should have to be room ማለት እዩ። ስለዚ ነዚ ኣኮሞዴት ዝገብር ነገራት፣ እቲ ዝዓበየ ነገር ግን እቲ ኮንስቲቱሽናሊዝም ዓወት ሓወይ እውን ዝገልጾ ነበረ፣ ኣብቲ ሕብረተሰብ ንገብሮ ናይ ኣተሓሳስባ ለውጢ እዩ። ስለዚ እቲ ስርዓት ዝበዝሐ ተቓለሰና ኣብ ኣተሓሳስባና እዩ። ፊዚካሊ፣ ዓንቶ ምስ ገነት ሓፍተይ፣ እዛ ዘረባ እዚኣ ሲ፣ እዛ ዘረብካ ኪዳን ወይ ናዘር ሲ፣ ገነት ሓፍተይ ተዕላ ነይራ ኣብቲ ናይ ኣብ ምሳሕ ኮና ማለት እዩ። ኣብ ዊዝን 20 ገለን ዓመት ሲ ተፈጠረ ለውጥታት ኣሎ። ሃው ካም ሕጂ ኣብኡ ነበረ እንታይ ዝበሃል ሕጂ ንሪኦ። ዌል፣ ኣነ እንታይ ይብል ነይረ ዓንቶ ክዛረብ ከሎ ማለት እዩ። ኣጽዋርና እዩ። This our weapon። ዶክተር በረኸት እውን ምሳይ እብላ ነይሩ ኢሉ። ኣነ ናብኣ እየ ዝኣምን ማለት እዩ። ስለዚ this is our starting point፣ ስፕሪንግ ቦርድ እዩ። መበገሲ እንታይ ኢኻ ከተምጽእ እሞ? ኣብዚ እቲ ዓንቶ ዝበልናዮ ማለት ኮረም ጌርካ ክትቅይረሉ ከተብሎ ትኽእል ነገራት እውን የሎ። ጃስቲፊኬሽን ዝገብሩ ነገራት እውን የሎ ማለት። ስለዚ ነዚ ንኽፈቶ፣ let's open our mind ማለት እዩ። ምክንያቱ ፍጹም ነገራት ኣይኮን፣ ዶክተር ባዕሎም እውን ኢሎሞ ኣሎ ማለት እዩ። ከም as a chairperson ናይቲ ቅዋም ነበረ ማለት እዩ። ግን ከኣ ኣኮሞዴት ናይ ምግባር ዝዓበየ ነገር ከድልየና ዘሎ ግን ኣብቲ መንእሰይ ከመይ ጌርና እቲ ናይ ሲቪክ ትምህርቲ፣ not only ቅዋም እኮ፣ what is democracy? What is rule of law? What is participation ኣብቲ political system? What is tolerance? What is equality? It's a lot of cultures፣ እቲ ቫልዩስ ናይቲ ሕብረተሰብ ክብርታት ስኒ ከመይ ገይሩ ይምለስ? እዚ እቲ ቫልዩስ እንድሕር ዘየለ፣ ቅዋም as an institution ወይ ከዓ as a document ወላ ሓንቲ ለውጢ ከምፅእ ኣይክእልን። ተዝቐይር ተተኾይኑ ነይሩ፣ ኣፍሪቃን ሃገራት ወይ ከዓ ሙሉእ ዓለም ዲክታተርስ ወይ ቶታሊታርያን ገቨርነንስ መቐይሮም ነይሩ ማለት እዩ። ስለዚ ዝዓበየ ከገድሰና ዘሎ ኣብቲ ሕብረተሰብ ዝፍጠር ዘሎ ጋብ እዩ ማለት እዩ። Thank you. Thank you. ሰሊና። Thank you. ካብታ ናይ መጀመርታ ዓመት ካብ ናይ ጸዳል ቅልጥፍ ኢለ ክዛረብ፣ ቅልጥፍ ክዛረብ እየ። እታ ኢሳያስ እንታይ ኮይኑ ነዚ ቅዋም ኣይተግብሮን እዩ ዝብል፣ እንታይ ኮይኑ ስምዓኒ ክልተ ፖይንትስ እየ ኣብዚ ዝርኢ። ንሱ ከዓ ሓደ ግደፎ እቶም ደገፍቲ ወይ ከዓ ኣብቲ ኣብ ቦትኡ ኮፍ ኢሉ ዘሎ ኣብቲ ደንበ ተቃውሞ እውን ስግኣታት ኣሎ። ድሕሪ ኢሳያስ እንታይ ክኸውን እዩ እዛ ሃገር ትብል ስግኣታት ናይ ብሓቂ ሰንቢሩ እዩ ኣብ ኣተሓሳስባ ኤርትራውያን። ነዚኣ ከዓ ስለ ዝፈለጠ እሱ ብድሕሪኡ መወከሲ ክትከውን ትኽእል ነገር ክህሉ ኣይደልይን እዩ። እዚ ሓደ ኮይኑ ስምዓኒ። እቲ ካልኣይ ከዓ ኢሳያስ ኤርትራ ከም ሃገር ብድሕሪ ናቱ ብድሕሪ ሳዕሪ ክትቆላ ክትቅጽል እውን ዘይደልያ ሰብ እንድሕር ኮይኑ ሓደ ካብ ክገብሮ ዘለዎ ጽባሕ ንግሆ ክቐጽላ ዝኽእል ነገራት ምእላይ እዩ ማለት እዩ። ተመሊስና ሕጂ ክንሓስቦ ከለና ነቲ ናይ ቅዋም ናይ 1997 ስለ ድሕሪ ምጽዳቑ ኣብ ተግባር ስለ ዘይወዓለ ሲ ኣብዚ ሕጂ ሰዓት ድሕሪ ክንደይ ዓመታት እቲ ቅዋምስ ኣይበቕዓናን እዩ ዝብል ስክፍታታት ኩሉ ግዜ ክመጽእ ከሎ ኣነ ስነ መጎታዊ ኮይኑ ኣይስምዓንን። ምኽንያቱ ኣብቲ ሰዓት እዚ ዝነበረና ጠለባት ናይ ዲሞክራሲ ወይ ከዓ ዝሓለፍናዮ መስርሕ ናይ ዲሞክራስን ሕጂ ክንሪኦ ከለና ሲ ኣብቲ ሰዓት እቲ እኮ ዝሓሽና ኢና ነርና ሕብረተሰብ። ንድሕሪት ኢና ተመሊስና እምበር ንቕድሚት ኣይከድናን። ስለዚ እቲ ጠለብ ኩሉ ግዜ ምስ ተቐረብ እዩ ዝኸይድ። ጽቡቕ ነገር ክመጸካ ከሎ ካብኡ ዝበለጸ ትደሊ፣ ካብኡ ዝበለጸ ትደሊ፣ ንሕና ግን ንድሕሪት ኣቆቂልና ከይድና ስለ ዘለና እዚ ከማነይ ከም ስነ መጎታዊ ተዘይገበርና ክንወስዶ ንኽእል። ግን ምስ ኣብታ ናይ መጨረሻ ዝመጸት ርእይቶ እወ፣ እቲ ኢንተሌክቹዋል ካፓሲቲ፣ እቲ ዓቕምታት ርኢና ሕጂ ኢቫሉዌት ክገብሮ ከለና ነቲ ቅዋም ጎደሎታት ኣለዎ። እዚ ጎደሎታት እዚ ከኣ ስኒ በቶም ኤርትራውያን ምሁራት ኣብ ደገ ኮይኖም ለጂትማሲ የብሎም ክቕይርዎ፣ ግን ነቲ ሪኮመንዴሽንስ ጽሒፎም ኣቢሎም ኣዳልዮም ተጸኒሖም ዕዳ ቀለለት ምስ ኣተኻ ዓዲ ሃገራዊ ባይቶ ናብ ቦትኡ ተመሊሱ ንዕኡ ዲስካስ ገይሩ ንኸዕርስ ክልተ ሰለስተ ዓመት ዝወድእ ጉዳይ ስለ ዝኾነስ ብዙሕ ዘሰክፍ የብሉን። ቴንክ ዩ። Follow up? Follow up. ናስ። Oh, I think እታ ሕቶይ ጽቡቅ ጌርኩም ተረዳእኩም መሰለኒ። እንታይ እታ ሕቶይ? ቀዳማይን ካልኣይን ሲ ኢን ፕሪንሲፕል ሓደ እዮም። ናይ 97 ይቕበልዎ እዮም። ሳልሳይ ጥራሕ እየ ይቕበሎ። ሳልሳይ፣ ስርዓት እዚ ዝተንክፎ ክንርኢ እንደሊ ኢና ዝብል እዩ። ሕጂ ኣነ ሲ ንምንታይ ኢና ነቲ ካልኣይ ናብ ሳልሳይ ንክኸውን ዝደፍኦ ዘለና ከም መቓልስቲ እዚ ንዕኡ ሲ ኣኮሞዴት ዘይንገብሮ? ሕራይ በል፣ 97 ትቕበሎ ኢኻ፣ ግን ሰለስተ ኣርባዕተ ክምልኣ ዝግበአን ኣለዋ ትብል ኣለኻ። ንዕአን ንሕና ከም ፕሪንሲፕል ንሰማማዓለን ኢና። ከም ኢልናስ ከም መቓልስትና ዘይንወስዶ? ሕጂ ሓደ ካብታ፣ እታ ሕቶይ እዚ ኣብ ክሊ እንታይ እያ? ተኣማሚኑ ክቃለስ ምእንቲ እዚ ናብቲ ደንበ ከም ሓደ መቓልስትና ንክንከውን ሲ ንምንታይ ኢና ነዚስ ኢን ፕሪንሲፕል ንሰማማዕ ኢና ኢልናስ ዘይንኣምነሉ እምበር፣ ቀዳማይ ነገር ንሕና ድልና ኣይድልናን ኣይኮነን። እቲ ብዓዲ ዘሎ እዩ እቲ ሳይ ዝገብሮ። ኣብዚ 100% እየ ዝሰማማዕ። ንሓንቲ ሰከንድ ተጠራጢረ ኣይፈልጥን ለውጢ ኣብ ኤርትራ ይመጽእ። ንሕና ሲ ከም ውልቀ ሰባት ማዕረ መሰል ኣለና። ኤርትራውያን ክሳብ ዝኾና፣ ሉዓላውነት፣ ሉዓላውነት ኤርትራ ዝኣምን ኣብ ልዕሊ ኤርትራ ማዕረ ስልጣን ኣለና። ብውልቂ ደረጃ ማለት እዩ። ሕጂ እታ ርእሲ ናተይ፣ ቅዋም፣ መሰረት ህዝባዊ ስልጣን ኢለ ጠቒሰያ። እታ ህዝባዊ ስልጣን ትብል እያ። እዚ ንቃለሶ ዘለና ስልጣን ናይ መንግስትነት ወይ ከዓ ስልጣን ምሕደራ ኤርትራ ብሓደ ገባቲ ስርዓት ተወሲዱስ ናብቲ ህዝቢ ንምለሶ እያ። እሳ እያ ኩሉ ንብሎ ዘለና ይኣክል ገለ ካልእ ኣይጠቕምን። ወሲድዎ ኣሎ ካብ ናብ ህዝቢ ንምለሶ እያ። ሕጂ ኦፒኒዮን ክንህብ ንኽእል ኢና። I honestly can give you some articles I feel uncomfortable. ባዕለይ ኣንኮምፎርታብል ዝኾነሉ ኣርቲክል ኣሎ። ካብ ካልኦት ሰባት ከዓ ተደጋጊሙ ኣብ ዲስካሽን ዝገብር ከ ናብ ካምፔን ዝገብር ትሰምዖ። ኤግዛምፕልስ ኣርባዕተ እዮም ኢንፋክት ተደጋጊመ ዝመጣ። ናይ ባንዴራ ሕቶ፣ ናይ ቋንቋ ሕቶ፣ ናይ ዞባታት ሕቶን ናይ መሬት ሕቶን እዚአን ተደጋጊመ ዝመጣ እየን። And this is legitimate concern. እዚ ሌጂቲሜት ኮንሰርን እዩ፣ ኣድረስ ክኸውን ዘለዎ ከዓ እዩ። እቲ ሕቶ ግን እታ ንብላ ዘለና ሲ ብኸመይ ኢና ነዚ ኣድረስ ንገብሮ እያ እታ ሕቶ። እዚ ቶፒክ እዚ ዲስካስ ትገብርሉ ኣይትኾኑን ኢኹም፣ ይቐበልዎ ኣይኮነን። እንታይ ደኣ ብኸመይ ኣድረስ ንገብሮ? ካልኣይ ከም ፕራዮሪቲ እዩ። ኤግዛምፕል ቋንቋ ዓረብ ኣሎ። ቋንቋ ዓረብ ሃገራዊ ቋንቋ ይኹን ዶ ኣይኹን ዝብል ፕራዮሪቲና እዩ። ሰብ ቋንቋ ኣይትዛረብ ዘይኮነስ ከይትዛረብ ተባሂሉ ዝዓግብ። መጀመርያ እሞ ክዛረብ ንግበሮ፣ ሽዑ ኸዓ ኣየናይ ቋንቋ ክዛረብ ኢልና ኸዓ ንስሓት። ሎሚ እኮ ሰብ ተቐቢሉ እዩ ዘሎ። ሕጂ ናብኡ እሞ ንኽድ፣ እታ ስልጣን እሞ ናብቲ ህዝቢ ንብለሳ። ሽዑ ናብቲ ካልእ፣ ናብቲ ዝርዝራት ዝኹሉ ስክፍታታት ናይ ነፍሲ ወከፍ ኤርትራዊ በቢ ተስፋ ገብር ኣብኡ ምስ በጻሕና በብወከልትና ጌርና ነዚ ሕቶ እዚ እንታይ ኮይና ክንብሎ ጽባሕ ንግሆ እኮ ምናልባት ኣቶ ኣምብሽስ ክኸውን ከይኸውን እምበር ባንዴራ ከምዚኣ ዘይትገብረለይ ዘይኮንካ ኣይመርጸካን እኮ ኢና ክንብሎ። እሱ ኢና ንምነ ዘለና መስለኒ። Thank you. ዓንደ ብርሃን፣ ሶሪ፣ ብዙሕ ኣጸበየካ። ኣነ ደሓን እየ። ኣነ ብሰለስተ ደረጃታት እየ ነዛ ሕቶ ናይ ናስር። ሓደ ከም ብምርምራዊ ዓይኒ ነቐፌታዊ መጽናዕቲ ክግበር ብክኢላታት ናይ ሕጊ፣ ማለት ኮንስቲቱሽናል ሎየርስ፣ ሊጋል ስኮላርስ ብፍላይ ተኣኪቦም ከጽንዕዎ ክምርምርዎ። ስኢልካ ሕዚ ትንክፍ እዚኣ ዘይኮነ፣ ብምሉኡ ንዑ ጥራይ ዘይኮነ፣ ዋላ ምስ ካልኦት ተመሳሰልቲ ቅዋማት ከወዳድሩ፣ ጉድለታት ክሕብሩ፣ እዚ ፐርፌክትሊ ሌጂቲሜት ቅኑዕ ክግበር ዘለዎ ኮይኑ ይስምዓኒ። ነቲ ዳሕራይ ዝግበር እውን፣ ከም መወከሲ ክጥቀም፣ ነቲ ከመዓራሪ ስልጣን ዘለዎ ከም መወከሲ ክጠቕሞ ይኽእል እዩ። ስለዚ በዚ ዓይኒ እዚ ቅቡል እዩ። ብዓይኒ ሕጋውነት እቲ መስርሕ ዶክተር በረኸት ገሊጽዎ፣ ሓደ ሕጋዊ ኣካል ኣብቲ እዋን እቲ፣ ሓደ ብሕጊ ዝቖመ ኣካል፣ ዳሕራይ ከኣ ባይቶ ጥራይ ዘይኮነ፣ ቅዋማዊ ባይቶ 548 ዝተሳተፍዎ፣ ንህዝቢ ኤርትራ 100% እዩ ገለ ኢሎም ምናልባት ኣይካታዕ፣ ግን ንኹሉ ብዙሕነቱ ዝወከለ ኣካል ኣጽዲቕዎ። ስለዚ ናይ ሕጋውነት ሕቶ ስለ ዝኾነ፣ ብዘይካ ነዚ ሕጋዊ መስርሕ እዚ ተኸቲሉ ዝግበር ለውጢ ካልእ ዝኾነ ጉጅለ ዝኾነ ኣካል መሰል የብሉን ክልውጥ ወይ ለውጢ ናይ መተካእታ ናይዚ ክእምን ከም መጽናዕቲ ቁኑዕ። ሳልሳይ ከም መሳርሒ እዚ ቅዋም እዚ ኣነ ሕጂ ዶክተር በረኸት ክእርመኒ ይኽእል፣ ግን ምስ ብዙሓት ኣነ ዝፈልጦም ኮንስቲቱሽናል ሎየር፣ ሊጋል ስኮላር፣ ዋላ ኢንተርናሽናል ደረጃ ሓደ ቅዋም ምስ ጸደቐ ተፈጻምነቱ እንታይ እዩ? እንድሕሪ ጸዲቑ ካብታ ዝጸደቐላ እዋን ተፈጻምነት ኣለዎ። ካብታ እዋን እቲኣ ክሳብ ለይቲ ሎሚ ዝተገብረ ምግሃሳት ተሓታትነት ከስዕብ ይኽእል እዩ። እሱ ጥራይ ዘይኮነ ንልዑላውነትና ዝትንክፍ ዝረኣናዮ ፍጻሜታት ኣሎ፣ ዝረኣናዮ ዝንባሌታት ኣሎ። ነዚ እውን ናበይ ኣገባብ ኣሎ። ሓደ መራሕ መንግስቲ፣ ሓደ ሚኒስተር ናይ ወጻኢ ጉዳያት መብዝሕትኡ ግዜ ዋላ ዝኾነ ካልእ ሚኒስተር ነቲ መንግስቲ ወኪሉ ዝኾነ ውዕል ክፈራረም ይኽእል እዩ። እቲ ውዕል እቲ ኣብቲ ወካሊ ኣካል ኣብቲ ባይቶ ቀሪቡ እንድሕሪ ደኣ ብብዝሒ ድምፂ እንተዘይፀዲቑ ተፈፃምነት የብሉን። እዚ ኸዓ መከላኸሊ ናይ ልዑላውነትና ከም መሳርሒ ኣቕሊልካ ዝረአ መሳርሒ ኣይኮነን። ብመጀመርያ ፕላትፎርም መድረኽ ብምፍጣሩ፣ ከምኡ ከዓ ነዚ መፂኡ ዘሎ ሕጉስ እየ ማለት እዩ። ድምፂ በኺል፣ ድምፂ። እዚ ኩሉ ግዜ ጥፊና ንሃገርና ኢልና መፂና ዘለና፣ ንሃገርና ኢልና ኢና መፂና። ስለዚ እቲ ክሳራታት ድዩ ዋላ ዝኾነ ዋላ እቲ ኤሊ ፕላትፎርም ዝገበሮ ይኹን እዚ ኩሉ ንሃገር ስለ ዝኾነ ክክሕሰና እዩ ኣምላኽ ማለት እዩ። ዋላ ንዓና እውን ንኩላትና ከምኡ ኣይሓግዘና፣ መጨረሻ ናብ ዓወት ክንበፅሕ ማለት እዩ። ቅድሚ ናብቲ ዝደለኽዎ ምኻደይ፣ ኣቦይ እንታይ ይብል? ዊስኪ ዶክተር በረኸት እዩ ዝብሎ። ከም፣ I don't know። እሞ። እቲ ዝኸበረ፣ እቲ ዝኸበረ መስተ ማለት እዩ ኣብ ኤርትራ፣ I think ዊስኪ ይመስለኒ። ክቡራት ምዃኑ። ኣነ ብኸምኡ እየ ዝሓስቦ፣ ግን ንምንታይ ከምኡ ኢልዎ ኣይፈልጥን እየ፣ ግን ፍጹም ዊስኪ ኢልዎ ኣይፈልጥን እየ፣ ዶክተር በረኸት እዩ ዝብሎ። ስለዚ ዋላ ንስኹም ኣብ ዓዲ ምስ ገብኩም ከምኡ ትብሉ ትኽእሉ። ከይጸልእዎ እምበር ሽሙ። እዚኣ ንበዓልተይ ክነግረ እየ። ከበሮ ክሃበኒ። ሕጂ እቲ ቅዋም እቲ ቀንዲ ጉዳይ፣ that's my favorite, actually። ዓወት ትዝክር ተኮይንካ ኣብ ዶክተር ክብረኣብ እቲ ኮንስቲቱሽን ድራፍት ኣምፂኦም ነይሮም ኣብ ያ። ካፒቶል ነርካ ዶ ኣብኡ? ያ። ኣብኡ ነይረ፣ ኣነ ኣብኡ ነይረ ማለት እዩ። ካብ ዩኒቨርሲቲ ተፀዊዕና ከድና፣ እንታይ ሓሳብ ከም ንህብ እቲ ድራፍት ተሪቡልና ኣብቲ ናይ ብፍላይ ኣብቲ ናይ ላንድ ኮንስቲቱሽን ጠቒስካዮ ኣለኻ፣ ኣብኡ እዩ ነይሩ እቲ ናተይ ቀንዲ ሕቶ ማለት እዩ። ስለምንታይ ንሪኦ ነርና ኢና ኣብቲ ዓዲ እዚ ካብ መዓት ሰብ እዩ ናብ ጋሽ ዝኸይድ። ከምዚ መሶብ ናይዚ ናይ ኤርትራ ገለ ተባሂሉ መዓት ሰብ ካብ ከበሳ ይወርድ እዩ። ከከይዶም ይምንጥርዎ ነቲ ሰብ መሬት። ከም ድሌቶም ዋላ ናይ ሰብ ይኹን ዋላ ናይ ክትሸሙ። ይህ ተበልካ ዝላላ ናይ መንግስቲ እዩ። መሬት መንግስቲ እናበሉ ከምኡ ገብሩ የሸግርዎ። ክሳብ ናብ ምቕታል ናብ ገለ ናብ ኮዮም ተቢሎም ማለት እዩ። ካብዚ ኩሉ ስለ ዝፈልጦ ዝነበርኩ ምስ ከድኩ ሓቲተ እያ። እንታይ እዚ ኮንስቲቱሽን ዝበሃል ዘሎ ነዚ ናይ መሬት ጉዳይ ሲ ኣብ ግምት የእትዎ። ስለምንታይ መሬት እቲ ኩናማ ዝነብረሉ መሬት እዩ። ዓዱ ኣለዎ፣ ዋላ ዓውዱ ኣለዎ፣ ዋላ እቲ ታቦቱ ኣለዎ፣ ኩሉ ኣለዎ። እዚ ኩሉ እዩ ዝፈርስ ዘሎ። እዚ እኮ ኣብቲ ናይ ጽባሕ እውን ቁሩብ ክትንክፎ እንድየ። ሕጂ እቲ ኣብቲ ኮንስቲቱሽን እንታይ እዩ ዝብል ኣሎ ብዛዕባ እዚ መሬታት ናይ ዓድና? ከምቲ ዝበልካ ናይ ኣውራጃ ጉዳይ ኣሎ፣ ናይ ገለ ክስታያት ኣሎ። ከምኡታት ሓቲተ ግን መልሲ ኣይረኸብኩን ማለት እዩ። ስለዚ ኣብዚ ንኣብነት ክንደይ ኢና ዘለና? ካልእ ዓሌት ኣሎ ብዘይካ ኩናማ ኣነ ካልእ ትግረ ኣሎ ወይ ብሌን ኣሎ ወይ ገለ ኣሎ? እንታይ ክብል ደልየ? I don't know፣ እቲ ኣብቲ ኮንስቲቱሽን በዓል ዶክተር ኣሌክሳንደር ነይሩ ይመስለኒ። ናቱ ክሳብ ክንደይ ኣይፈልጥን እየ፣ ግን እወ፣ ግን እቲ ምሁር ኣካል መብዛሕትኡ ግዜ ካብቲ ከበሳ እንድዩ። ሕጂ እቲ ኢንፍሉወንስ ናይ ከበሳ ከይኣቱ እየ ዝፈርሕ ኣብቲ ኮንስቲቱሽን ማለት እዩ፣ ክንጥንቀቕ ዘለና። ሕጂ ኣነ ኣብዚ ኮፍ ኢለ ክሓስብ ከለኹ ንኩሎም እየ ዘእትዎም። እቶም ትሽዓተ ብሄራት ኣብዚ ኣለዉ። ኣባኹም ግን ዘለኹም ይስማዕኒ። ኣብዚኣ ክትጥንቀቑ ኣለኩም። እቲኦም ዓፋር ድዮም ዋላ እቲኦም ኩናማ ድዮም ናቶም ቦታ፣ ናቶም መሬት፣ ናቶም ሕጊ እዩ ዘለዎም። እዚ ኣብ ግምት የእቲና ኣብቲ ኮንስቲቱሽን ክኣቱ ከም ዘለዎም ከነኽብሮ ከም ዘለና ክንፈልጥ ከኣ ኣለና። ከምዚ እንተጌርና እቲ ነባሪ ሰላም ከነምጽእ ንኽእል። እንተዘይኮይኑ እሞ በቲ ናይ ከበሳ መንታሊቲ ዋላ በቲ ናይ ምሁራት ጥራሕ እንተጌርናዮ ብዙሕ ጸገማት እዩ ተፈጢሩ ሕጂ። ብኸመይ ከም ንፈትሖ እውን እዚ ብጣዕሚ ክስታይ Point well taken, point well taken. ንመልኣከ ሲ ብዙሕ፣ I'm sorry፣ መልኣከ ብዙሕ፣ ምስ ኣብኣ ከላ ተተሓዝያ እንታይ እዩ፣ እዚ ቅዋም እዚ መጀመርያና ስለ ዝነበረ ከም ሃገር፣ እንታይ ክብል እደሊ፣ ኣብቲ ምስኡ ዝተተሓሓዘት ናይ ኢንክሉሲቭነስን ዳይቨርሲቲን ነይሮም ዶ ካብቶም 548 ቅዋማዊ ባይቶ? ካብኡ ከዓኒ እዚ ቅዋም ዝወሰደልኩም ግዜ፣ ዝወሰደልኩም ገንዘብ፣ ዝወሰደልኩም ኢነርጂ፣ ዝነበረኩም ቻለንጅታት እንታይ እንታይ ይመስል ነይሩ ኣብቲ ግዜ እቲ? ምኽንያቱ ሓደ ሓደ ግዜ ብኢድካ ዘሎ ወርቅሲ ዳርጋ ጨርቂ ጌርና ኢና ንቆጽሮ ብዙሕ ግዜ። ካልእ ዶክተር ፕሮፌሰር በረኸት፣ ቅዋም እስኻ ምንባርካ ኣብታ መጽሓፍሲ ዘለካ ስምዒት እስኻ ብምዃንካ ናይ መጀመርያ ናይ ቅዋም ናይ ኤርትራ ኣብ መጽሓፍ እንታይ እዩ ስምዒትካ? ዘለካ ሓጎስ እስኻ ብምዃንካ ወይ እስኻ ብምዃንካ at the central of the constitution ከመይ ናትካ ስምዒት? ሓበን ይስምዓኒ፣ ሓበን፣ ሓጎስ ይስምዓኒ፣ ሓላፍነት ከኣ ይስምዓኒ። እዚ ኩሉ ዝለዓል ዘሎ ሕቶሲ ሰብ ምዃነይ ኣይርስዕን እየ። ሰብ ከኣ ይጋገ እዩ። እቶም ብጾተይ ኣባላት ናይታ ኮሚሽን ከኣ ካብ ዝተፈላለየ ክፋል ኤርትራ ዝመጹ እዮም። ምሁራት ኣለዉ፣ ጠበቓታት ኣለዉ፣ ነጋዶ ኣለዉ፣ ኩሉ ኣሎ። ኩሉ ከከም ተመክሮ መቸም ኣበርኪቱ እዩ። ካብ ደገ እውን ሓደ ሓደ ንፈልጦም ሰባት መረጽናዮም። ኤክስተርናል ቦርድ ኦፍ ኣድቫይዘር ኢልና ተመክሮታት ናይ ዓለም መታን ክንቀስም ኢልና። ስለዚ ኣነ ብወገነይ ብእውነቱ ዝከኣለና ገይርና ኢና በሃላይ እየ። ግን ኩሉ ሳዕ ምሉእ ኣይኮነን ስራሕ ወዲ ሰብ። By the way, The Making of the Eritrean Constitution ዝብል መጽሓፍ ጽሒፈ ኣለኹ። ሬድ ሲ ፕሬስ። እዚ ሕቶታት ሕጂ ኣብኡ ኣሎ ዝነበረ ዘጋጠመና ቻለንጅስ ኩሉ ኣብኡ ተጻሒፉ ኣሎ። ምስጋና ንመጀመርያ። ፕሊዝ። ንራኸብ፣ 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 ንተኣኻኸብ እንዶ ክንላዘብ፣ ንተኣኻኸብ እንዶ ክንላዘብ። ኣብ ኢሚሒን እዩ ዘሎ ቁም ነገር፣ ኣብ